سلام كبرات عزبتنا نيلومي مدبنا ون كنفلمينا لومي بعبي أبقى طبعا تمركز أرسين حزنا قريبنا زلنا بفلاي دما من إسيات مسوهللا موجود حشاشنتن كمون وانين بمتأسسار نتأزلهم أفلت أنخا عبي بزخن من قدمون أدالينا يلنا نيلومي تلازبتنا دما كاب كولج بيزنسن محبراوس نفتأتن عد غيحم كخونو كمون نتي استخايل الزب بمرأي نتسل على أرس زرت بحسب كهبنا دما من إسي حبن نجوسا كاب مأكلاي بيت صحفتها ما تأون عديمنا يلنا من إسي حبن مرق محدر وانين ونيو حبن قعد حنا تخا بمجمرتا جن نتي بتوم تمهاروني كولج بيزنسن محبراوس نفتتنا عد غيحن نزت هذا لو الزب إنا كن رئي سلام كما يتغنيو زي خبركم تخاتلتي مدب لزب من أسيات نلومون مدبكم مدب لزب من أسيات أب وهللان وانينن بفلا من أسيات أتوكيرا مستمهرو كولج بيزنسن محبراو سنة فلتتنا عد قيحنا إذا كادتو لزب من أسيات مدبينا حيزنا غريبنا زلنا نايلوم تزاتيتنا مروان أحمد أسرام سانسون فيصل موسى هبتوم برقة مريح سناي أبراهام كمون هيرمون قبطاوي يوم كخنو تزاتيتنا عدبينا خبيركم أبزي مركبكم دقيمنا نمسكن مأتو مأنتي كخننا وهللان وانينن كم أمر أزيو قفي حنديو زيادة قد مستطنعوا زلكم عودي أطاعمكم أزاميدكم بزعبا وهللان وانينن قد مزرابنا أبقى طبعا زلنا فلتات مجمريا ناي حبر مردأتا من تخنحز قطابا بمسورتو انتايو قطابا نبلو خلا ناس انتايو مجمرتا فيصل مسابال تماري روع عمت ديبارتمنت ايكونوميكس قطابا نبلو خلنا عدا عبي قفي زغنا أرسيو قطابا نبلو خلنا مسجد لك دروت ويكا أوسون زغنا ريسورس مالت سقاتات كمي يركا نزل لك واحد زغنا سقاتات تم أروحه مالتي حدا حبرتسب كل جزء يالو سكير زغنا ريسورس ويكا وسون درو زغنا سقاتات يلو نزل له سقاتات كمي يرو ألوكيت زغورا زصنع العودي قطابا لنا نقول مالتي استفاده للكاونتي استفاده امر قد يصميم ግን ቁጠባ በሰለሰ ነገራት ክብሪ ነገር ማለት እዩ ተቀዳማይ ድምጽ እንታይ ፕሮዳክሽን ማለት እዩ ከመይ ጌርካ ሓደ ነገር ተፍሪ ፍሪያምነት ማለት እዩ ነዚ ፍርኻኻ ከመይ ጌርካ ተማቃርሖ ወይካ ዲስትሪቢዩት ጎሮ ማለት እዩ ትብድሕሪ ድመጽ አምርካ ከመይ ጌርካ ኮንሱም ትገብር አፍሪካ አማቃርሕካ ከመይ ጌርካ መውዳእትኻ ተህልኾ ማለት እዩ እዚኦም ሰለስተ እዮም ነገራት ዝገልጸና እንታይና ንጽዋ ቁጠባ ኢና ንጽዋ ማለት እዩ ቁጠባ ኣብ ሓደ ሕብረተሰብ ዓባብ ዝኾነ ጽልዋ ይደለዎ ሓደ ሕብረተሰብ ቁጠባ ተደፈሊጡ ነቲ ዘለዎ ነገራት ከመይ ጌሩ ዲስትሪቢዩት ገብሮ ከመይ ጌሩ የማዓርሆ አይፈልጥን ንኣብነት ሓደ ሓረስታይ ተሪእና ኣብ ሕርሻ ዝነጥፍ መጀመርታ ክገብሮ ኣለዎታይ እንታይ ከፍሪ ከም ዘለዎ ይክፈለድ ኣሎ እንታይ ከፍሪ ከም ዘለዎ ምስ ፈለጠ ሽዑ ነቲ ደፍሪዮ ዘለካ ብክንደይ ወጻኢታት ይኸፍርዮ ነዚ ምስ ፈለጥካ ከመይ ጌሩ መወዳእትካ የማዓርሖ ነዚ ክፈልጥ ኮይኑ ግን መጀመርታ ተኸልዎ ናይ ቁጠባ ሓደ ኣምር ክህልዎ ኣለዎ ማለት እዩ ስለዚ ኣብ ሓደ ሕብረተሰብ እንታይ ኢላ ሓደ ዓብ ጽልዋ ዝኾነ ባህሪ የለዎ ማለት ይቆጥባ ኣብዛናይ ሕብረተሰብ ኣራዳዳ ኣብ ሕብረተሰብና ማለት እዩ ኣብ ሕብረተሰብና ኣቲ ክዛረብ ኣብ ሕብረተሰብና ከም ባህሊ ማለት እዩ ከም ዝጸናዕና ወይ ከም ንዛረበሉ ኣብ ቁጠባ ከም ዝምቁጣብ ወይ ከዓ ንትዘለካ ገንዘብሲ ምዕቃብ ዝብል ኣተሓሳስባ ኣሎ እቲ ቁጠባ ግን ከም ዝገልጾ ጸኒሕ እንዲቲ ቀንዲ ኣርእሱ ማለት እዩ ወይ እቲ ቀንዲ ነገራትናቱ እቲ ቀንዲ ቁጠባ ኣድላይነቱ ኣብ ህይወትና ማለት እዩ ኣብቲ ካብቲ ተሓተ ደረጃ ክንመጽእ ከለና ማለት እዩ እቲ ንዓና ዘድልየና ዘሎ ምስቲ ዘለና ጸጋታት ኣማቃሪሕና ክንከይድ ከም ዘለና እዚ ኣብዚ ቀንዲ ከድልየና ክእል ማለት እዩ ካልኣይ ኣብ ቁጠባ ማለት እዩ ከመይ ጌርና ብውሑድ ሪሶርስና ማለት ጸጋታትና ብዙሕ ከነፍሪ ንኽእል ማለት እዩ ኣነ ካብ ቁርብ ፍልይ ዝበለ ሓሳብ እኳ ተዘይኮነ እንተኾነ ግን ቁጠባ ኣብ ቅድሚ ዘናብ ዝዓውዲ ምእታዊ ቁጠባ እንታይ ምዃኑ ይፈልጦ ነይረ ቶታሊ ቁጠባ ክበሃል ከሎስ ከምዚ ጤባ ዝብል ባህሪ ናይ ሕብረተሰብ ይዝርዳእኒ ነይሩ ጀስት እቲ ዘለካ ገንዘብካ ኣቕሚጥካ ትድሌታትካ ምዕፃው ጥራሕ ዝመስለኒ ነይሩ ኣብዚ ዓውዲ ካብ ዝኣቱ ግን ብኣንጻሩ ኮይኑ ፀኒሕኒ ማለት ቁጠባ ክንብል ከለና ነቲ ዘለካ ድሌታት ገለ ብክፋለ ኣወጊድካ ነቲ ቀንዲ ዝበልካዮ ቀዳምነት እንዳሰርዕካ በቲ ዘለካ ጸጋታት ኣማቃሪሕካ ትቆመሉ ከለኻ ማለት እዩ ዝብል أبو خلّها خا مسألة أساس وانين تاي مالتي مسألة أساسية كخا بخميو سبنا بناي وانين درجة خسارة درز خيل شمي هيرمون قبص أبال
ዲፓርትመንት ካ አካውንቲንግ ማለት ሕጂ ብዛዕባ ዋኒንግ ክንዛረብ ተኾይና ወይ ድማ ዋኒንግ እንታይ ማለት እዩ ከመይ ዝበለ ክንብል ተኾይና ሓደ ነገር ዋኒንግ ትብሎ ተኾንካ ናትካ ንብረትካ ባዕልኻ ተመሓደሮ ባዕልኻ ተንቀሳቕሶ ክኾን ከሎ እዚ ዋኒንግ ብሎ ካልኣይካ ናብ ዋኒንግ ከኺደካ ዝኽእል ወይ ድማ ዋኒንግ ከመይ ጌርካ ኢኻ ትበፅሖ እንድሕር ኮይንኻ ፎር ኤግዛምፕል ሕጂ ሓደ ሰብ ኣብ ድኾነ ዝሰርሕ ነይሩ እንዳታእሽሙ እንዳሻይ ሕጂ ከም ዌይተር ዝሰርሕ ነይሩ እቲ ሰብ ድሒሩ ንድሕር ዋንነቱ ከምፀኦ ተኾይኑ ቅድም ካብቲ ኣብ ዝሰርሓሉ ነበረ ኣብቲ ሬስቶራንት ዲ ታሽሙ ሓሳባት ክድልብ ክኽእል ኣለዎ ኤዘር ካብ ማናጀሩ ዲ ካብቶም ሳስፋክሽን ናይቶም ወይ ድማ ዓጋበት ናይቶም ዓማዊል ርዩ ሽዑ ከመይ ገይሩ ኸ ናብቲ ዋናቱ መፅኻ ካብኡ ክብል ይኽእል እዩ ማለት እዩ እዚ ዋኒን ክትብሎ ተኾንካስ ባዕልኻ ተመሓድሮ ናተይ ክትብሎ ትኽእል ዋኒን ምፅእ ኢሉ ዓብ ዋኒን ክኸውን ኣይክእልን ንኣሽቱ ዋኒናት ኢሉ እዩ ንኣሽቱ ዋኒን ተበጊሱ ሓደ መንእሰይ ከመይ ገይሩ ኣብዚ ዓበየ ነገር ክበፅሕ ሕጂ ኩሉ ግዜ ዋኒን ኮ ጥሪልካ ናብ ዓበይቲ ከይኒ ዋኒን ክበሃል ከሎ ሓደ ሰብ ከምዚ ንእሽተይ ዓይነት ነገር ይጅምር ሓደ ሰብ ንኣብነት ኣብ መካኒክ ዝሰርሕ ነይሩ ክኾን ይኽእል እዩ እታ መካኒክ ዝሰርሓ ነበረ ኣብቲ ፈለማ እቲ መካኒክ ሓፃዊ ናይቲ ተኣሽሙ ንብረታት ናይ ብምሉእ መኪና ክነብር ክኸውን ድሕሪ ግዜ ግን ተመክሮም ዝደለበ ድዩ በብቁሩብ ደሞዝ ተልይዎ ካብተን ደሞዙ ቁሩብ ሴፍ እንዳገበረ ትቁጠባ ንብሎ ዘለና እንዳቆጠበ ብምሉእ እቲ ላርጀር ዝበሎ ወይ ድማ እቲ መጋየፅታት ዘይኮነስ ካብቲ ኒድስ ናቱ ቁሩብ እንዳጉደለ ሽዑ ናቱ ዝበሃል ዋኒን ሙሉእ መካኒክ ዘይኮነ ክኸፍት ትሕት ኢሉ ካልእ ጉዳያት እውን ሕፅር ዝበለ ከም ሪፔርስ ክኸፍት ይኽእል በዚ ዘዋህለልናዮ ፍልጠትን መረዳእታን ከመይ ጌርና ኢና ብዘጥርናዮ ሞያን ተመክሮንሲ ውህለላ ከዓ ተሓዊስዎ ታዓንቲ ወይ ተጠቕሶ ዝነበረካ ተሓዊስዎስ ከመይ ኢልና ኢና ብኣድማዒ ብውድብ መልክዕ ኣብዚ ናይ መጠነ ንኡስ ዋኒን ኣቲና እንዳዓበና ክንቅፅል ንኽእል በቲ ዓውዲ ናይ ቁጠባ ተኣሳሲርካ ዋኒን ኩሉ ግዜ ካብቲ መጀመሪኡ ማለት እዩ ካብ ትምህርቲ ይጅምር እቲ ዝነኣሸ ዋኒን ትምህርቲ እዩ ሎሚ እቲ ናህና ማለት እዩ ካብ ፅባሕ ንጅምሮ ደሞዝ እቲ ናህና ዋኒን ይኾን ማለት እዩ ሕጂ ትምህርቲ ብዙሕ ዓይነት ትምህርቲ ክብል ከለኹ ሞያ ዝተፈላለዩ ዓይነት ክኾን ይኽእል እዩ ማለት እዩ እዚ ዋኒን እዚ ካብቲ ዝተምሃርናሉ ማለት እዩ ብዝተፈላለየ መገዲ ማለት እዩ ኣብዚ ሕጂ ኩሉ ግዜ እቲ ንምህዞ ወይ እቲ ንጥቀመሉ እቲ ናህና ንብሎ ስራሓት ማለት እዩ እቲ ቀዳማይ እቲ ንእሽተይ ዋላ ኾን ካብቲ ከባቢና ፍልይ ዝበለ እንድሕር ኮይኑ ብጣዕሚ ኣድማዓይ ክኸውን ይኽእል እዩ ማለት እዩ ንኣብነት ኣብ ሓደ ከባቢ ናይ ዝኾነ ናይ መዘናግዒ ዘይብሉ ቦታ እንድሕር ኮይኑ ተለቂሕና ወይ ዝኾነ ናይ ቦታ ረኺብና ዕድላት ተረኺብና ናይ መዘናግዒ ቦታ ተኸፊትና ምስቲ ንብሎ ዘለና ናይ ውህለላ ጌርና ማለት እዩ ክንዓቢ ንኽእል ኮይና ስማዕኒ ካልእ ኩሉ ግዜ ኣብዚ ናይ ቁጠባ ንብሎ ማለት እዩ ወይ ኣብቲ ናይ ናህና ንቁጥበሉ እቲ ገንዘብና ኣብኡ ግድን ካብቲ ትዘድልየና ጌርና እቲ ንቁጠባኻ ንዓና ከድምዓና ንዝኽእል ንመጻኢ ክዕብየና ዝኽእል ክኾን ኣሎ ማለት እዩ ኣብቲ ንምድቦ ነገራት ከዓ ቀዳማይ ክንሰርዖ ዘለና ግዜ ናህና ማለት እዩ እቲ ግዜ ናህና በቲ ነፍርዮ ወይ ከዓ በቲ ዓቕሚ ገንዘብና እንድሕር ተሚንዮ ዝያዳ ኣድማዕ ኾን ኣብቲ ስራሕና ማለት እዩ እዚኣት መስልተናት የርእዩ ዋኒን ክንብል ከለና ፕራይቬት ኦነርሺፕ ንብሎ እንድዩ ሕጂ ኩሉ ግዜ ከዓኒ ሓደ ሰብ ባዕሉ ሓንቲ ትካል ባዕሉ ድውንና ክምስርት ንግሕር ኮይኑ እንታይ ዓይነት ኣይድያ ኣሎ ከምዚ ኢንተርፕረነርሺፕ ንብሎ ወይ ከዓ ናትካ ሓሳብ ሓድሽ ሓሳብ ኣምፂኻ ሕጂ እንታይ ንገብር ኣብ ሓደ ሕብረተሰብ መናኣቱ ኣብዚ ሕብረተሰብ እንታይን ፀገማት ኣሎ መጀመርታ ከምዚ ሪሰርች ጌርካ ትፈልጦ እንታይ ከም ዘሎ ምስ ፈለጥካ ኣብዚ ሓደ ትካል ናትካ ምስርት እንድሕር ኮንካ ከዓኒ እቲ ዝንብሎ ነበርና መጀመርታ እቲ ናይቲ ቁጠባ ነገራት ንፈልጦ ኣለና ማለት እዩ ከመይ ጌርና መቃርሒና እተን ዘድልያና ገንዘብ ሴፍ ጌርና ወይ ከዓ ዓቂብና ምስ ኣከብና ሓደ ኣይድያ ክህልወና ወይ ከዓ ሓሳብ ከመይ ጌርና ከም ንምስርት ጋፕ ርኢና ኣለና ወይ ከዓ ሓደ ብኮ ኣብ ሓንቲ ሶሳይቲ ክንረክብ ከለና ሽዑ ነዚ ብኮ እዚ ንክንመልእ ንሕና ብናትና ክሪኤቲቪቲ ከመይ ጌርና ንሰብ እንታይ ከም ትኸውን ደስ ከም ዝብሎ ወይ ከዓኒ እቲ ናትና ነፍርዮ ዘለና ፍርያምነት ከምዚ ብሉፅ ወይ ከዓ ኳሊቲ ንብሎ ማለት እዩ ምስ ኣፍረኻ እቲ ሕብረተሰብ እንታይ ክገብር ክጅምር እዩ ነዚ ናትካ ኣፍሪኻዮ ዘለኻ ነገራት ንዕኡ ክፈትዎ ክጅምር እዩ እንደገና ብዙሕ ከዓኒ ክህልኽ እዩ ማለት ካብኡ ብዙሕ እንድሕር ክህልኽ ጀሚሩ እንታይ ክትገብር ኢኻ ንስኻ ንደገ እውን ክፍለጥ እዩ እቲ ናትካ ተፍርዮ ዘለኻ እንድሕር ተፈሊጡ እሞኻ ከም ብሉፅ ንብረት ምዃን እንድሕር ተፈሊጡ እንታይ ክትገብር ትጅምር ኢኻ ትዝርግሐ ማለት እዩ ዲስትሪቢሽን ንብሎ ነበርና ክትዝርግሐ ኢኻ ብዙሕ ምስ ተዘርግሐ እንዳበለ እዚ ናትካ ዋኒ ነበረ ፕራይቬት ኦነርሺፕ ከም ንእሽተይ ታሽሙ ዝጀመርካያ እንዳዓበየ ላዕሊ ገፁ ክኸይድ መንእሰያት ኣብ ብናይ ዘለዎ ሞያን ፍልጠትን
وهلا حويسهم أب متأنا نقص وانينات እንዳተሰጋገሩ ቀስ በቀስ ምስ መስርሕ እንዳዓበዩ ንኸዱ ዞም ክትብሎም ጸናሕኩም መንገድታት ክህሉ ይኽእሉ እዮም ግን ቅድምናው ምብጽሕ ብመሰረቱ ባህላ ሓሻሽነት ካ ሓደ ካብቲ ዓንቃፊ ረቋሒ ነዝንብሎ ዘለና እዚ ምስትናይ ዓውዲ ናይ ቁጠባ ተኣሳሲርኩም ባህላ ሓሻሽነት ብኸመይ ክውገድ ወይ ውን ክመሓየሽ ይኽእል ኢልኩም ትሓስቡ ኦኬ ሕጂ ባህላ ሓሻሽነት ብንቆለና መንእሰይ ብፍጥረቱ ሓሻሽ ይባሃል ግን እንታይ ክትገብር ኣለካ እዚ ባህል ሓሻሽነት ክጠፍእ እንድሕር ኮይኑ ስኻ መጀመርታ ዝኾነ ነገር ትገብር እንድሕር ኮይንካ ምናልባት ሕጂ ንበልሞ ፎር ኤግዛምፕል ደሞዝ ትህልወካ እዚኣ ደሞዝካ ምስ ወሰድካያ ኣነ እዚኣ ደሞዝ እዚኣ ኣብ እንታይ ከውዕላ ኢልካ መጀመርታ ክትፈልጥ ኣለካ ቀዳምነታት ናትካ ትሰርዕ ኣገደስቲ ነገራት ናትካ እውን ትሰርዕ ኣለካ ማለት እዩ ከም ሓደ መንእሰይ ሕጂ ዝበዝሑ መንእሰያት ክንሪኦም ከለና ገሊኦም ተዝረኽብዋ ዘለው ገንዘብ ኣብ መስተ ዘጥፍዎ ኣለው ኣብ ገለ ዘጥፍዎ ስፔሻሊ እንታይ ንብል ሕጂ ወልፍታት እንድሕር ሃሊካ ከዓኒ ብዙሕ ፀገም ብዝካለካስ ከምዚ ወልፍታት ተወግድ ኣለካ እንደገና ቀዳምነታት ናትካ ትሰርዕ መጀመርታ ማለት ቀዳምነት ዜን የድልያኒ ኢልካ ንዕን ምስ ወዳእኻ ዘንካ ኣገደስቲ ሕጂ ከም ሓደ ሰብ ከም ሰብ ኖርማል ምዝንጋዕ ክድልየካ ክእል ወይ ከዓኒ ገለገለስ ተውፅእ ትኽእል እያ ማለት እዩ ንኣሽቱ ነገራት ግን ሳ ኩሉ ግዜ ተውፅእ እንከለኻ ትዝበዝሕ ተውፅእ ኣሉ ናትካ ቀዳምነታት ክኾን ኣሎ ድሕሪኡ ትንስኻ ትዕቅበኻ ገንዘብ ኣሎ ማለት እዩ ገንዘብ ምስ ዓቀብካ ገለናት ታ ንብላ ነበርናት እዚኣ ፕራይቬት ኦነርሺፕ እዚኣ ዋኒን ገለ ነገር ምስ ከፈትካ ትናትካ ሽዑ ተጥፎ ወይ ከዓ ተውፅኦ ወፃኢታት እውን እንዳበዝሕን ክኸይድ ይኽእል እዩ ማለት እዩ ናትካ ቀዳምነታት እንዳበዝሐ ክመፅእ ይኽእል እዩ ብዙሕ ነገራት ምስ ኣከብካ ማለት እዩ ሕጂ ኩሉ ግዜ ባህሪ ሓሻሽነት ክነጥፍእ እንድሕር ኮይና ትዘለና ነገራት ክነመሓድር ክንክእል ኣለና ማለት እዩ ብዝወሃበና ከመይ ጌርና ነመሓድሮ እንታይ ኣሎ ሕጂ እንታይ ዓይነት ሕጂ ሓድሽ ሪሰርች ዝመፅእ ነበረ ብዛዕባ ግዜ ስፔሻሊ ሕጂ ንሕና ኩሉ ግዜ እንታይ ንብል ገንዘብ ጥራይ ከም ገንዘብ ንወስዶ ግዜ ከዓን ከም ኖርማል ኢና ንወስዶ ማለት እዩ ግዜ ግን ከም ገንዘብ ይተለክዕ ማለት እዩ ኩሉ ግዜ ክሕሽሽ እንከሎ ሓደ ሰብ ስእልካ ኣብ ደይከውን ግዜኻ ተጥፍእ እንድሕር ኮይንካ ገንዘብ ተጥፍእ ከም ዘለካ እውን ትፈልጥ ክትክእል ኣለካ ማለት እዩ ሕጂ ስለዚ እንታይ ክትገብር ኣለካ ትናትካ ግዜ ተመሓድሮ ሓደ ኣመሓዲርካ ግዜኻ ከመይ ጌርካ ትሰርሕ ኣብ ምንታይ ትውዕል ከመይ ጌርካ ትዕርፍ ምስ ፈለጥካ ትስራሕ ትንበዓሉ ትግዘስ ገንዘብ ስለ ዝኾነ ማለት እዩ ገንዘብ ከዓኒ እዚያን ክገብር እየ ቀዳምነት ድሕሪ እዚ ክገብር እየ እዚ ከዓኒ ክዕቅብ እየ እዚ ምስ ዓቀብኩ ከምዚ ክገብር እየ ኢልካ ናትካ ፕላን ወይ ከዓ ናትካ ውጥን ተውፅእ እንድሕር ኮይንካ እቲ ናይ ባህሊ ናይ ሓሻሽነት እውን ክጠፍእ ይኽእል እዩ ካልእ እቲ ናትካ ሶርስ ኦፍ ኢንካም ወይ ከዓ ካበይኻ ተምፅኦ ትገንዘብ ምንጪ ኣታዊ ናትካስ ካበይ ክትፈልጥ ኣለካ ሓደ ከም ተምሃራይ ሕጂ ንበል ምናልባት ካብ ስድራና ገንዘብ ነምፅእ መስድ ማለት እዩ ሕጂ እንታይ ክኾኑ ይኽእሉ እዮም እቲ ባህሪ ሓሻሽነት ክነጥፍኣሉ ንኽእል እንታይ ክኾኑ ይኽእል ስድራና ክኾኑ ይኽእሉ እዮም ንሕና ገንዘብ ኣወዲእና እንዳበልና ስኢሎም ገንዘብ ክሰዱልና እንድሕር ኮይኖም ንሕና እቲ ባህሪ ናይ ሓሻሽነት ነጥር ኣለና ማለት እዩ ተደይ ኮይኑ ግን ስኻ ናትካ ካብ ናትካ ኣታዊ ወይ ከዓ ስኻ ሰሪሕካ ትእትዎ እንድሕር ኮይንካ ባህሪ ሓሻሽነት ክተጥፍእ እንድሕር ደሊኻ ከዓ ከመይ ጌርካ ነቲ ገንዘብን ግዜን ናትካ ኣመሓዲርካ ጥራይ ክትከይድ ትኽእል ኣለካ ማለት እዩ ቀንዲ ደገደስ ውሕሉል ዝኾነ ኣጠቓቕማ ናይቲ ዘለካ ፀጋታት ሃብቲ ማለት እዩ መንእሰይ ሓሻሽነት ክትፈጥር ኮይኑ መጀመርታ ክገብር ኣለዎ ሓደ ቪዥን ክሕዝ ኣለዎ ሓደ ዕላማ ማለት እዩ ንሓደ ነገር ክበፅሖ ምክንያቱ ኣብዚ ዓለም እዚ ኩሉ ነገር እንታይ እቲ ባህርያዊ ሃብቲ ንብሎ ድሩት እዩ ስለዚ ነዚ ድሩ ዝኾነ ባህርያዊ ሃብቲ ንውገድካ ነዚ ናዛ ኤደ ናዕበይ ዝኸይድ ኣሎ ናትካ ድሌታት ንምውጋድ ክትገብር ኣለካ ተቐንዲ ክትጥቀመሉ ኣለካ ነቲ ዘለካ ፀጋታት ድሩ ዝኾነ ከመይ ጌርካ ብግቡእ ተመቃርሖ ማለት እዩ መንእሰይ ሕጂ ከም መንእሰይ ምስ ዝመፅእ ፋሽን ምስ ዝመፅእ ክዳን ደይኮንና ክንከይድ ኣለና ምስቲ ዘለና ኣታዊታት ርኢና ከመይ ጌርና ነመቃርሖ ማለት እዩ ስለዚ እቲ ቀዳማይ ክትጥቀመሉ ዘለዎ እንታይ እዩ ወሉል ዝኾነ ኣጠቓቕማ ናይ ፀጋ ማለት እዩ እዚ ከም ሓደ ፍታሕ ናይ ባህሪ ናይ ምሕሻሽ ንምጥፋእ ማለት እዩ መንእሰይ ኩሉ ግዜ ሓሻሽ ዝኾነሉ ምክንያት ቀዳማይ እቲ ናይ ንእስነት ዕድመ ወይ ቦታ ስለ ዘሎኒ ሕጂ ንዓይ ከም ዝመስለኒ ኩሉ ግዜ ኣብ ናይ ሓሻሽነት ቦታ ትጓዓዝ እንድሕር ኮንካ ወይ ኣብ ናይ ሓሻሽነት ዘለዎ ሶሳይቲ ትጓዓዝ እንድሕር ኮንካ ወይቶም ናትካ መቕርብካ ወይቶም ናትካ ኣዕሩኽቲ ክንብሎም ሓሻሽነት ባህሪ እንተለዎም ኢኻ ናቶም ተኣሽሙ ትሕዝ ማለት እዩ ኣነ ክብላ ደሊ ማለት እዩ ኣብዚ ሓፂር ክላ ኮይና ሓሻሽነት ባህሪ ከነጥፍእ እንድሕር ኮይና ካብ ክሕሽሹና ዝኽእሉ ቦታታት ወይ ዓይነታት መጠን ከነጉድል ኣለና ማለት እዩ ንኣብነት ካብ ብዙሕ ግዜ ናብ እንዳ ሻሂ ናብ እንዳ ጌም ወይ ከዓ ናብ እንዳ ኢንተርኔት ዝኾነ ንኸደሉ ካብ ግዜ ዘጥፍእ ገንዘብ ዘጥፍእ ናብቲ ንዓና ከመዓብለና ዝኽእል ማለት እዩ ንኣብነት ሞያ ተሎ ናብቲ ሞይኡ ከመዓብለሉ ዝኽእል ንኣብነት ተምሃራይ ተኮይንካ ናብቲ ናቱ ፍልጠቱ ከስፋሓሉ ዝኽእል እንድሕር ኬድና እቲ ናይ ሓሻሽነት ባህርና ሓደ ጠፋእ ኣሎ ካልኣይካ እቲ ንሃና
ንብሎ እቲ ንሕና ዋኒንካ ይውስኽ ኣሎ ማለት እዩ ሕጂ እቲ ዋኒን ክብል ከለኹ እቲ ናይ ሓንጎልና ዋኒን እቲ ናይ ንመውፅኦ ዘለና እቲ ናብ ካሊእ ሂወት ዘሰጋግረና ዓይነት ዋኒን ማለት እዩ ብሓፈሻ ተሪእናስ መንእሰያትና ከም ዝግበር ተልካ ሰምዓካ ሰብ የለን ሕጂ በቲ ዝርድኦ መልክዕ ኢኻ ክትረድኦ ዝግባእካ ሕጂ ንኣብነት ንሓደ መንእሰስ ከምዚኣስ ኣይተሓሽሽ ገንዘብካ ብከምዚ ተጠቀመሉ ተልካስ ክንደይ ናይ ከሰምዓካ መጀመርታ እንታይ ዕላማ ኸይልና ሞ ንሕተቶ እቲ ዕላምኡ ምስ ተረዳእና ንሕና እቲ ጉድኣቱ እሱ ሓሻሽነት ምስ ዝጥቀም እቲ ጉድኣቱ እንታይ ምዃኑ ክርድኦ ክእድ ማለት ስለዚ እንድሕር ዘይ ዕላማ እንድሕር ደሊኻያ እንድዚኣ ትኸዳ ዘለኻ ኣካይዳ ሕማቕ ስለ ዝኾነ እቲ ሓንቲ ኣካይዳ ምኻድ ሕሸካ ኢልና ኢና ክንመኽሮ ዘለና ግበር ከምዚኣ ተልካ ይጎን ሰምዓካ ብዙሕ ሰብ የለ ስለዚ ሕጂ ቀዳምነት ዕላማታቱ ናይቲ ሰብ ተረዲእና እንታይ ዓይነት ኣካይዳ ከም ዝኸይድ ዘሎ እቲ ጉድኣቱ ከዓ ንሕብሮ ዘንቲ ሰብ ሽዑ ገለ ነገር ክሓስብ ይኽእል ማለት እዩ ካልኣይ ድማ ካብቲ ሕብረተሰብ ገለ ጎስጓስ ክካየድ ከም ዘሎ ማለት እዩ ገለገለ ሰባት ዳርጋ ወላ ገለገለ ተዘይተባሃለ መብዛሕትኡ ሕብረተሰብና ቁጠባ እንተኮይኑ ርድኦ ከምዚ ገንዘብካ ምቁጣብ ጤባ ዓይነት ባህሪ ምህላው ማለት እዩ ከምዚ ገንዘብካ ምቕማጥ እሞ ዝኾነ ነገር ድሌታትካ ምዕፃው ኮይኑ ስሞ ኢቭን ወላ ኣነ ካብቶም ከምኡ ኢሎም ዝሓስቡ ሰባት ነበርኩ ሕጂ እንታይ ክብል ኣለዎ እቲ ሰብ ቁጠባሲ ነቲ ዘለካ ፀጋታት ብግቡእ ምምቕራሕ ነቲ ድሩት ዘይኮነ ድሌታትና ማለት እዩ ሕጂ እቲ ቁጠባ ቃል በቃሉስ ክንርድኦ ይግባአና ይብላን ሕራይ ሞ መንእሰይ ሓበን እዚ ልዝብ ክንከታተሎ ፀኒሕና ኣብ ቁጠባ ዘለዎ ኣገዳስነትን ዘለዎ ትርጉሙን ክዛረቡ ፀኒሖም እዮም ኣብኡ ተወሳኺ ሓሳብ እንተለካ ዕድል ከበካ ኣራይ እቲ መሰረታዊ ዛዕባ ናይ ቁጠባ ብዛዕባ ምርጫታት ወይ ቾይዝስ ንብሎ እዩ ስለዚ ከምቲ ክበሃል ፀንሐ እቲ ድሌታት ባህግታት ዋኒን እዚ ዊንታታት ናይ መንእሰያት ወይ ከዓ ናይቲ ሕብረተሰብ ናይ ወዲ ሰብ እውን ብሓፈሻ ኪነ ደረቲ እቲ ዘለና ፀጋታት ከዓ ድሩት እዩ ስለዚ ክንመርፅ ንግደድ ማለት እዩ ስለዚ እንታይ ንኽንፈሪ ዘለና ብኸመይ ንኽንፈሪ ዘለና መዓስ ነፈሪ ስለምንታይ ነፈሪ ክንሓትት ክንክእል ኣለና ምክንያቱ ምርጫ ዝመፅእ እቲ ኣማራፂታት ሙሉእ ምስ ዘይህሉ ወይ እውን እቲ ተፈጥራዊ ፀጋታት ናይ ዓለምና እኹል ምስ ዘይከውን እዩ ስለዚ ክንመርፅ ንግደድ ስለዚ ኣብዚ ዝካየድ ምርጫታት ብደረጃ ውልቂ ብደረጃ ጉጅለ ብደረጃ ሕብረተሰብ ከምኡውን ብደረጃ ሃገር ወዲ ሰብ ድሌታቱ ብዝለዓለ ንኽዓግብ ብቅርጡ ኣገባብን ዝሕግዘና ዓውዲ ስነ ቁጠባ እዩ ስለዚ ሕፅር ኣቢልካ እቲ ዓውዲ ስነ ቁጠባ ምርጫታት ኣብ ክሊ ሕፅረታት የፅንዕ ማለት እዩ ስለዚ ኣብዚ እቲ ምርጫታት ንብሎ ዘለና ኣብ ክልቶም 4 ናውቲ ማእቶት ንብሎም ርእሰ ማል ጉልበት ናይ ወዲ ሰብ ተፈጥራዊ ፀጋ ከምኡውን ናይ ዋኒን ባህሪ ዋኒንተኛ ምዃን ማለት እዩ ኣብዞም ክልተ 4 ናውቲ ማእቶት ምርጫ ክንገብር ንግደድ ነዚ እዩ ዘፅንዕ ዓውደ ቁጠባ ማለት እዩ ሕራይ ሓበን ባህሊ ሓሻሽነት ኣወጊድና ከመይ ኣቢልና ናብ ውህለላ ብኡ ኣቢልና ድማ ናብ ዋኒን ክንሰጋገር ከም ንኽእል ገለ ሓሳብ ንኽትበና መንእሰያት ብፍላይ ናብ ዋኒን ክሰግሩ ዝለዓለ ዕድል ዝለዓለ ሓይሊ ዝለዓለ ተኽእሎ ዘለዎም መንእሰያት እዮም መንእሰያት ናብ ዋኒን ንክሰግሩ ኣብቶም 4 ፀጋታት ዝበልናዮም ዞም ናውቲ ማእቶት ዝለዓለ ተኽእሎ ንብሎም ዘለና ሓደ እቲ ጉልበት ዝበሃል ዘሎ መንእሰይ ንባዕሉ እቲ ናይ ዋኒን ባህሪ ዘለዎ እውን እቲ መንእሰይ ምክንያቱ ዝለዓለ ቅርበት ዝለዓለ ተዛማድነት ወይ እውን ዝለዓለ ሓይልን ወንን ከምኡውን ናፅነት ኣሎ ሓደ ከም ዋኒንተኛ ወይ ከዓ ናብ ዋኒን ንክሰግር ማለት እዩ መንእሰይ ስለዚ ኣብ መወዳእታ እዚ ኩሉ ሓይሊ እናሃለወ መንእሰይ ይሽገር ናብ ዋኒን ንክሰግር እቲ ማሕንቆ ናይ ፋይናንስ ወይ ምወላ ዋኒን ንብሎ እዩ ስለዚ ብዝተፈላለየ መንገዲ ናብ ንእሽተይ ዋኒን ንክንሰግር ፋይናንስ ምንጭታት ዝተፈላለዩ እዮም ሓደ ካብኻ ክኸውን ንኽእል ካብቲ ንስኻ ተዋህልሎ ዓቂርካ ፀናሕካ ብኡ ጌርካ ናብ ንእሽተይ ዋኒን ክትሰግር ትኽእል ኢኻ ካልኣይ ካብ ትካላት ፋይናንስን ካብ ባንክታትን ትልቅሖ ነገር ኣሎ ሳልሳይ ከዓ ዕድለኛ ተኾንካ ካብ ስድራ ቤት ካብ መቕረብካ ብምልቃሕ ረቂቕ ምልቃሕ ወይ ከዓ ፎኪስ ምልቃሕ ንብሎ ብዘይወለድ ዳርጋ ማለት እዩ ክትረክብ ትኽእል እቲ ዝሓሸ ኣማራፂ ግን እቲ በዓልኻ ዋህሊልካ ትፀንሕ ስለዚ መንእሰያት ናይ ምውህላል ባህሊ ከጥርዩ ክለማመዱ ክፀንሕሎም
ምክንያቱ እቲ ካብ ትካላት ፋይናንስ ትልቅሖ ወለድ ኣለዎ ብቐሊሉ ትረኽቦ ይኮነን ብዙሕ ረቑሒታት ክተመልእ ኣለካ እቲ ናይ ዋኒን ጉዳያት ምስጢር እውን ክቃላዕ እዩ ምክንያቱ ክትሓትት ከለካ ክትቕርቦ ስለ ዘለካ እቲ ካብ ስድራ ቤት ትረኽቦ እውን ዝሓሸ ኣማራፂ ክኸውን ይኽእል እዩ ግን ዝኾነ ሽግራት ምስ ዝፍጠር ነቲ ስድራ ቤታዊ ዝምድና ክሰብሮ ወይ ከበላሽዎ ይኽእል እዩ ስለዚ እቲ ዝሓሸ ምርጫ እቲ ካባኻ ናባኻ እናዋህለልካ ዝፀንሕ ናብ ዋኒን ከስግረካ ይኽእል ምክንያቱ ወለደ ብሉን ናፅነት ህበካ sense of planning ወይ ከዓ መደብ ንኽተውፅእ ይሕግዘካ ማለት እዩ ስለዚ መንእስያት እዚ ባህሊ እዚ ቀጥሪዎ ኣለዎም ምናልባት ሕጂ ታይና ንብል ታይ ትምውህላል ሰብንና ትርጉም ህቦ እዩ ካብ ኣካል ናይ ተኣታዊታትካ ዝተወሰነ ኣካል ወይ ዝተወሰነ ክፋል ናይ መጻኢ ቁጠባዊ ሓይልኻ ንምድንፋዕ ኢልና ንፈልዮ ኣካል ናይ ኣታዊታትና እዩ ስለዚ ሰብ በብናቱ ባህሪ በብናቱ ዓቕሚ ሴፍ ክገብር ይኽእል ገሊኡ ኣኽል ታርፍ ስለ ዝህልዎ ይዓቁር ወይ የዋህልል ማለት እዩ እዚ ታይና ንብሎ እዚ ሬዚጁዋል ሴቪንግ ንብሎ ካልእ ሰብ ከዓ ኮንትራክት ምስ ነብሱ ኣቱ ከምዚ ስምምዕ ካብ ኣታዊታተይ ወርሓዊ ድዩ ዓመታዊ ክንድዚ ክእክብ ኣለኒ ክዓቁር ኣለኒ ይብል እዚ ኮንትራክቹዋል ሴቪንግ ንብሎ ሳልሳይ ከዓ እቲ መሰረታዊ ድሌታትካ ምስ ኣማልእኻ እቲ ዓቁሮ ኣሎ ዲስክሪሽነሪ ሴቪንግ ንብሎ ማለት እዩ ስለዚ መንእስያት ንኽዋህልሉ ዝተፈላለዩ መንገድታት ክጥቀሙ ይኽእሉ ማለት እዩ ስለዚ ንምንታይ እዩ ኪንዮቲ ብዋኒን ንምስጋር ዝሕግዘና ብዙሕ ረብሓታት ኣለዎ እዩ እቲ ምውህላል ወይ ምዕቋር ማለት እዩ ሓደ ከምዚ ዳርጋ መድሕን እዩ ኣብ ፅንኩር እዋናት መሰጋገር ዝኾነካ እዩ ክተዋህልሎ ፀንሕኻ ክትዓቁሮ ፀናሕኻ ትሕዝቶ ናይ ፋይናንስ ማለት እዩ ስለዚ ኣብነት ዝሓለፍና ናይ ኮቪድ 19 ዝበሃል ኣዋህሊልካ ተፀኒሕኻ ክትሰግሮ ትኽእል ማለት እዩ ኣብ ባህላታት እውን ኣሎ ናይ ኣቦታትና ገንዘብ በቃቕ መከራ ፅበ ገለ ዝበሃል ሕጂ ከመይ እዩ እቲ ገንዘብ በቃቕ እቲ ሴፍ ትገብሮ እዩ እቲ በቃቕ እቲ ሴፍ ዝገብር እዩ መከራ ፅበ ብመከራ ሽዕ ድሕነካ ማለት እዩ ስለዚ ዳርጋ መድሕን ኢንሹራንስ ካብቲ ኢንሹራንስ ዝፈልዮ እቲ ኢንሹራንስ ንሓደ ዝተወሰነ ሓደጋ ኢልካ ትሰማሞ እዩ ሴቪንግ ግን ንኩሉ እንተታት ድልው ኮንካ ዝፀንሕ ማለት እዩ ብዘይኩ እዚ ናይ ምዕቋር ሓይሊ እንተደኣሊካ ብፍላይ ኣብዚ ዘይማዕበለ ቁጠባ ወይ ከዓ ዘይማዕበለ ስርዓተ እዚ ናይ ፔንሽን ስርዓተ ጥሮታ ዘይብለን ሃገራት ማለት እዩ ከም ውሕስነት ኣብ ግዜ እርጋንካ ካብ ስራሕ ወፃኢ ኣብ ትኾነሉ እዋን ይሕግዘካ ማለት እዩ ብዘይኩ እውን ሰንስ ኦፍ ፕላኒንግ መደብ ናይ ምውፃእ ዓቕምኻ ንክህልወካ ይሕግዝ እዩ ካብ ሓሻሽነት የድሕን እዩ ስለዚ ብዙሕ ረብሓ ክህልዎ ብዘይኩ እውን ኣብ ካልእ ትካላት ከድካ ትካላት ፋይናንስን ባንክታትን ከድካ እውን እንተ ደኣ ክትሓትት ኮንካ ዝኾነ ፋይናንስ እቲ ዘለካ እዮም ዝሪእዎ ስለዚ ክትዓቆር ተፀኒሕካ ሓደ ሌቨሬጅ ሓደ ሓይሊ ይህልወካ ትሕዞ እቲ ምስኻ ዘሎ ዘዋህለልካ ርእይዎ እዮም ማለት እዩ ስለዚ ብዙሕ ረብሓታት እዩ ዘሎ ምናልባት ምስ ሴቪንግ ተታሒዙ ብዙሕ ነገራት ትፀልዎ እዮም ሓደ ሰብ ከዋህልል ዘይከዋህልል ሕጂ ኣብ ሓደ እቲ መሰረታዊ ኣፍልጦ ናይ ፋይናንስ ክህሉ ኣለዎ ኣብቶም መሰረታውያን ኣምራት ናይ ፋይናንስ ሰብ ኣፍልጦ ክህልዎ ኣለዎ ኣትሊስት ብዛዕባ ወለድ ክፈልጥ ኣለዎ ብዛዕባ እዚ ታይም ቫልዩ ኦፍ ማኒ ንብሎ ኣሎ ገንዘብ ብግዜ ይትመን እዩ ስለዚ እዚኢታት እንተ ደኣ ፅኒዑ ሓደ ሰብ ናይ ምውህላል ተንደንስ ወይ ከዓ ዝምባላ ኣለዎ ማለት እዩ ብዘይክኡ ናብቲ ዘሎ ሕብረተሰብ ዘሎ ርድኢታት ባህሊ ዘሎ ልምድታት ዘሎ ክብርታት እውን ውስኑ እዮም ጅብናትና እኳ ደኣ ተመፂኻ ብዛዕባ ሴቪንግ ንፅባሕ ዝብልሲ ኣይፅባሓሉ ገለ ዝበሃል ዘረባ ኣሎ ስለዚ ብዛዕባ ፅባሕ መን ወሳኒ ገይርካ ኣብ ስራሕ ፈጣሪ ትእትዎ ይበሃል ሕጂ እዚ ገለ ካብቲ ነገቲቭ ነቲ ሕብረተሰብ ዘትርፎ ማለት እዩ ገሊእኻ ፅቡቕ ነገራት ትሪእየሉ ኣሎ ልምድታት ንኣብነት እዚ ምስ ምዕቋር ተታሒዙ እዚ ዕቁብ ንብሎ ኣብ ሕብረተሰብና ብፍላይ ዳርጋ እዚ ናይ ዕቁብ ማሕበራት ብዙሓት እዮም ዘላ ኣትሊስት ብናተይ ግምት ሕጂ ካብ 50 ክሳብ 60 ሚእታዊት ሓርፋፍ ገምገም እቲ ሰብ ኣታዊ ዘሎ ዕቁብ ናይ ዕቁብ ማሕበር ኣሎ ኣብ
سرحتني أنجستون نرينا بزين حجيزون قال الدفاعي نخت عقر مالتي سبينو عقر أكلني تي مسرت أو حتى نفسك تأتي نفسك تقعد كجبر سلذي كيوسف نايم عوار شجرات الرئاس الذي إذا بحوار عقبت أتوجن نحوار ميكانيزم سلذي فتر تي نفسك تأت يقلل مالتي بزيكون sense of trust تاب منقوم متأمن فتر بحوار كوينم أبناء مسألة مدبات بزعبا وانينهم كحاسبه خلو مالتي سبات الذي كم إذا كبرتاتون على الناي مالتي زيكو سبك وهلل زيكو وهلل أبتن تكالات فاينانس زلو أمنتون وسني كأمننا لو تنتكالات فاينانسن بانكتات النبلان زلنا أنا وهلا لا هو ناخذ لا قال سلازي بزون أنت أشمله كل مسؤول تحزي تي سرعنتني أتاويتاتي سرعة أتاويتات زي بالكا مدب نختو سلا الشجر بو مساراتون بو متانون تناي مهلال مخاوي لماتك عند تدرت خيط سلازي سرعة أتاويتات زي بالحبرة تسمى بزحتو أكلنا حبرة تسمى بزحتو أي وهللن مالتي سلازي من أسيات خلو بزق بقمة تأتينو بايتا خفت أرالو ناي مع أربايتا كنيون تبهلون من أسيبنا التبقصو كعبيوك خلالو سلازي انتا يخقبر ذلو من أسي بعقم خقبرو ذخل نقرات انت دقايلنا تليست بزعبا كتصال قمقاماتني أطاويتات كقبر نايتهم وصايتات زوج صوم ذلو خقبر هالو خد صحفهم كمزقوبة مالو مش نفس خزارت إذا حق ذخل كالو نابنا مسؤول أبجبو بزح كاش انتزي حازة مرات تمسر تاوقنا تقاليلكا تنفس قسات كما عبل اللو بفلي أبناتنا نمزي عقوب قلقلة تبايلو زتاحس صبق بهالتات لزلنا بكمون كصقع خيلنا تنفس قسات يحيل مالتي سلازي تي سيفين كنبلك لنا قنا بزي تمن السي كتنقوز قبع كتوهل الأب قد قادا يكون كان تأتو ويكاب تاني كا يكون كان ناب تكالات فاينانس تكالات بانكتات الله ناي عقار بانكتات ناي عقار تكالاتون الله سلازا أو خد كي كقمت زلوا جنزب حدا وحسنته كالئنا تقط أباب عبي حق زي مغنياتو بقد قاد نقطو تغينا بيننا فلينا بتاني كان نقطو تغينا تبات إرخابتي عدت نايتي تعي جنزب أفتي قطبا زور ظلها أوصى الله كأون تداوسيو حدا تزغبابخ منصيو مشو تتاحيزو تي بانك قمت سلازيلا تي كوست اوف كريديت نبلو حدا سب كلا فارق يد بانك خلق يخبدو مالتي وي يخبر تي انترست مالت كوست اوف كريديت نبلو سلازي اب تكلات بانك اب بانكتات تكلات فاينانس تكلات عقار كتوي زلو اتليست ولا انترست انت زي رخبه ولا انت زي رخبه وحسنا تركب حدا كلاي نجار كانت خلق أكلنا حبرة سبكو فرز دلي نت فاينانس كتقام الله خلناتي تحسطنا فاينانس مالتي سلازي زي تتعيزو مس أقارن وهلال ويكام السيبين كزار وزدل مالتي حراي كبرات عزبتنا كابز بمقطع لما مس دكتور أمينة أواين تكال تمركيسو مبرهك هبنا عنا نبيت صحته بمخاطة وكيسنا يزلنا دكتور أمينة تخلاي كاب كولج بيزنس المحبرات نفتتن عد غيح كوينو ممهر نايس نقط أبا كم أون أوا هادي ناي قدام عمد كولج إيو ندكتور أمينة تخلاي دما أبا قداس نت ناينا أشتو واينة تكالاتن مس من إسيات بمتأثارينا كقلت ألنا عدلي بنا يزلنا نبتي حتون مسن قبلكم نبتي كندي قداينا قداس نت وانينة تكالات مس بفلاي دما مس من إسيات بمتأثار كنجلس نحب أخونا وانينة تكالات بمنصر زلون عامسة بتفترق نايسرح دلات بمنصر زلون سمال بمنصر زلون أتويتات أبستفلا درجاتات كفافلا دقاتي وانينة تكالات اللوانا ناشتو وانينة تكالات بحالا اللوانا ما أخلط وانينة تكالات بحالا اللوانا خمون عبيتي وانينة تكالات بحالا اللوانا سلازي زين تدميرن كابتن دقاتي كساب عبيتي جزفت وانينة تكالات حد قطبة بدرجو أقدسي تراين تسعة مالتي بحفش نوري خلنا وانينة تكالات مسارتنا فرياتين
መሰረት ናይ ርእሰ ማልየን መሰረት ናይ ቴክኖሎጂየን መሰረት ናይ ሽቕለት የን ብሓፈሽኡ መለክዕታት ናይ ሓደ ቁጠባዊ ምዕባለ ኢልና እውን ክንገልፀን ንኽእል ኢና ማለት እዩ ስለዚ ዋኒነት ትካላት ካብ ሃለዋና ንዋኒነት ትካላት ዝመርሕ ሰብ ሓሳባት ዘበግስ ሰብ ዋና ዝኸውን ሰብ እውን ኣድላይ ይኸውን ማለት እዩ ስለዚ መራሒ ዋኒነት ትካላት ኣበጋሲ ዋኒነት ትካላት ዋና ዋኒነት ትካላት ሓደ ሰብ ንዘሎ ዕድላት ኣብ ግምት እትዩ ኣብ ከባቢኡ ዘሎ ዕድላት ኣብ ግምት እትዩ ዘሎ ፀጋታት ኣወሃሂዱ ንጥረ ነገራት ወይ ከዓ እቶም ፀጋታት ናብ ተጨባጢ ውፅኢት ሕብረተሰብ ክግልገለሎም ናብ ዝኽእል ውፅኢት ንሕዳ ክቕይሮም ክኢሉ እዚ እቲ ዋና ዋኒነት ትካላት ወይ ከዓ ኢንተርፕረነር ንብሎ ማለት እዩ ስለዚ ኩሉ ሰብ ኢንተርፕረነር ክኸውን ክእል ዶ ኣበጋሲ ዋኒነት ትካላት ሓሳቢ መራሒ ክኸውን ክእል ዶ ኣይክእልን ኣካታዕ ከተኾነ ብሓፈሽኡ ግን ኩሉ ሰብ መራሒ ዋኒነት ትካላት ወይ ከዓ ኣበጋሲ ሓሳባት ናይ ዋኒነት ትካላት ክኸውን ኣይክእልን ስለዚ ውስናት ሰባት ወይ ከዓ እቲ ከምኡ ዓይነት ባህሪ ከምኡ ዓይነት ባህሊ ዘለዎም ሰባት ጥራሕዮም ዋኒነት ትካላት ክምስርቱ ክዕብዩ ዝኽእሉ ማለት እዩ ስለዚ ኣተኩረና ኣተን ደቀቕትን ንኣሽቱን ዋኒነት ትካላት ብቐጥታ ድማ ምስ መንእሰያት ዝተኣሳሰራ ዋኒነት ትካላት ክንዛረብ ከለና ኣገዳስነተን እንታይ እዩ ስለምንታይ ከመንእሰያት ኣብዘን ትካላት እዚአን ዝያዳ ክነጥፉ ተበግሶታት ክወስዱ ይድለ ክንብል ከለና ብመሰረቱ ሓደ ደቀቕትን ንኣሽቱን ዋኒነት ትካላት ስራሕ ናይ ምፍጣር ሽቕለት ናይ ምፍጣር ዕድል ኣለውን ማለት እዩ ኩሉ ግዜ ከም ሓሳብ ከም እምነት ንዛረቦ እንታይ እዩ መንእሰያት ፈጠርቲ ናይ ስራሕ ክኾኑ ኣለዎም መንእሰያት ተፀበይቲ ናይ ስራሕ ክኾኑ የብሎምን እንብሎ እምነት ኣብ ባህልታት ኣሎ እዚ እንታይ ማለት እዩ መንእሰያት ፈጠርቲ ስራሕ ንሕዳ ክኾኑ ኮይኖም መስረቲ ዋኒነት ትካላት ክኾኑ ኣለዎም መንእሰያት ፈጠርቲ ስራሕ ክኾኑ ኮይኖም መራሕቲ ኣበገስቲ ዋኒነት ትካላት ክኾኑ ኣገዳሲ ማለት እዩ ብቐንዱ ድማ ብፍላይ ኣብ ደቀቕትን ንኣሽቱን ዋኒነት ትካላት እቲ ዝፈጥሮ ሽቕለት ወይ ከስራሕ ብመንፅር ካልኦት ዓበይትን ማእከላትን ክንሪኦ ከለና ንእስ ኢሉ እኳ እንተኾነ ንኣብነት ካብ 2 ክሳብ 3 ወይ ድማ ክሳብ 5 እንተኸደ ከምኡ ዝዝርጋሕ እኳ እንተኾነ ብቐንዱ ግን እቲ መንእሰይ ናይ ባዕሉ ስራሕ ንነፍሱ ስራሕ እንድሕር ፈጢሩ እውን ሓደ ቁም ነገር እዩ ማለት እዩ ነፍሲ ወከፍ መንእሰይ ንባዕሉ ዝኸውን ስራሕ እንድሕር ክፈጥር ክኢሉ ሓደ ፅቡቕ ነገር እዩ ምስ ምዕባለ ድማ እቲ ትካል እንዳሰፍሐ ከይድ ከሎ ድማ ብርግፅ ንክልተ ሰባት ንሰለስተ ሰባት ንኣርባዕተ ሰባት ስራሕ ናይ ምፍጣር ዕድላት ከም ዘሎ ብመፅናዕቲ ዝተረጋገፀ ርዱእ ነገር ይኸውን ማለት እዩ ኣገዳስነትን ብልጫታትን ንኣሽቱ ትካላት እውን ኣመልኪቱ ዶክተር ኣሚነ መብርሂ እውን ኣሎ ንዕኡ ንከታተሎ ስለዚ ስራሕ ናይ ምፍጣር ሞያ ናይ ምምዕባል ዕድላት ስለ ዘለዎም ምስ መንእሰያት ቀጥታዊ ዝኾነ ርክባት ክህልዎም ይኽእል ማለት እዩ ዘን ዋኒነት ትካላት ካልእ ብልጫ ናይ ንኣሽቱን ደቀቕትን ዋኒነት ትካላት ብውሑድ ርእሰ ማል ወይ ከዓ ብውሑድ ፋይናንስ ዝብገሳ ምዃነን እዚ ዓብዪ ብልጫ እዩ ዓበይትን ማእከላትን ዋኒነት ትካላት ዓበይቲ ርእሰ ማል ዓበይቲ ፋይናንሳዊ ጠለባት ክህልዎ ንኽእል እዘን ንኣሽቱን ደቀቕትን ዝበሃላ ማይክሮ ኤንድ ስሞል ኢንተርፕራይዝ ዝበሃላ ግን ብውሕድ ዝበለ ፋይናንስ ብውሕድ ዝበለ ርእሰ ማል ክብገሳ ስለ ዝኽእላ ምስ ዓቕሚ መንእሰያት ተዛሚደን ክኸዳ ዝያዳ ዕድላት ኣሎ ክንብል ንኽእል ማለት እዩ ካልእ እዘን ዋኒነት ትካላት እዚኣተን ደቀቕትን ንኣሽቱን መበቆላዊ ዝኾነ ቴክኖሎጂ ዝጥቀማ ምዃነን እውን ካልእ ብልጭን ስለዚ ሎካል ኢንዲጂነስ ቴክኖሎጂ መበቆላዊ ዝኾነ ፍልጠት መበቆላዊ ዝኾነ ክእለት መበቆላዊ ዝኾነ መረዳእታታት ዝጥቀማ ስለ ዝኾና ካብ ደገ ነምፅኦ ቴክኖሎጂ ካብ ደገ ነምፅኦ ማሽነሪታት ኣዝዩ ውሑድ እዩ ማለት እዩ ስለዚ መበቆላዊ ዝኾነ ጥረ ነገራት እውን ኣብ ከባቢና ዝርከብ ጥረ ነገራት ጌርና ነቲ ሕብረተሰብ ዘድልዩ ኣቑሑታት እዩ ንብረት እዩ ክነፍሪ ንኽእለሉ ኣጋጣሚ ስለ ዘለወን ካብ ወፃኢ ዝመፅእ ዳርጋ የለን ክበሃል ይከኣል ካብ ወፃኢ ዝመፅእ ንጥረ ነገራት ካብ ወፃኢ ዝመፅእ ቴክኖሎጂ ኣብዘን ትካላት እዚአን ብዙሕ ርኡይ ኣይኮነን ማለት እዩ ምናልባት ኣብተን ዓበይቲ ትካላት ዓበይቲ ፋብሪካታት ዓበይቲ ኢንዳስትሪታት ወይ ከዓ
ላርጅ ኢንተርፕራይዝ ንብለን ናይ ደገ ቴክኖሎጂ ከድልየን ክእል እዩ ናይ ደገ ንጥረ ነገራት እውን ከድልየን ክእል እዩ ኣብዘን ደቀቕትን ንኣሽቱን ግን ከምዚ ዓይነት ብዙሕ ተኣሽሙ ስለ ዘየለ ናይ ወፃኢ ሸርፊ ናይ ምቁጣብ ዕድል እውን ክመፅእ ክእል ማለት እዩ ካልእ ብልጫታት ናይ ዘን ትካላት እዚአን ነቲ ህፁፅ ድሌት ናይ ሕብረተሰባት ዘማልአን ማለት እዩ ናይቲ ህዝቢ ህፁፅ ድሌት ኣብ መዓልታዊ ኣብ ገፁ ዝጥቀመሉ ንብረት ናይ ምፍራይ ተኽእሎ ኣለዎን ማለት ስለዚ ነቲ ህፁፅ ወይ ከዓ ኢሚድየት ኒድስ ናይቲ ሕብረተሰብ ናይቲ ህዝቢ ዝምልሳ ብምዃነን ኣገዳሲ ይገብሮ ኩሉ ሰብ ድማ ይጥቀም በዘን ትካላት እዚአን ዝፈሪ ኣቑሑት ኩሉ ሰብ ይጥቀመሉ እቲ ትሑት ኣታዊ ዘሎ ድኻ ሕብረተሰብ ጥቀመሉ ማእከላይ ኣታዊ ዘለዎ ጥቀመሉ እቲ ልዑል ኣታዊ ዘሎ ጥቀመሉ ስለዚ እቲ ተጠቃምነት ናይ ሕብረተሰብ ኣብዘን ትካላት እዚአን ዝለዓለ ኮይኑ ንረኽቦ እቲ ዝፈሪ ፍርያት እቲ ዝፈሪ ኣቑሑት ንባዕሉ ብርትዓዊ ዋጋ እዩ ዝቐርብ ኣዝዩ ዝተጋነነ ዋጋ ዝሓትት ኣቑሑት ኣይኮነን ዝፈሪ ብርትዓዊ ዋጋ ዓቕሚ ሕብረተሰብ ብዝምልስ ዋጋታት ስለዝዳልዎ ወይ ድማ ናብቲ ዕዳጋ ስለዝቐርብ ብዋጋ ክንሪኦ ከለና እውን ዋጋታት ናይ ምርግጋዕ ዕድላት ኣለዎ ማለት እዩ ካልእ ውህሉል ፍልጠት ወይ ከዓ ክእለት ተደሚሩ ኣብዚአን ተጥርዮ ውህሉል ፍልጠት ኣሎ ውህሉል ተመክሮታት ኣሎ ውህሉል ክእለት ኣሎ እዚ ቀስ በቀስ እናማዕበለ ከይድ ከሎ ድማ ተን ትካላት ንዓብያን ዝኸዳ ማለት እዩ ካብ ማይክሮ ናብ ስሞል ካብ ደቀቕቲ ናብ ንኣሽቱ ካብ ንኣሽቱ ናብ ማእከሎት ካብ ማእከሎት ናብ ዓበይቲ እዚ ሕጂ መበገሲ እዩ ግን እዘን ንኣሽቱ ትካላት እዚ መንእሰያት ድማ ኣብ መስርሕ ናይ ዕቤት ስለ ዝርከቡ ብኩሉ ኣተሓሳስባ ብዕድመ ብተመክሮ ኣብ መስርሕ ስለ ዝርከቡ ኣብዚአን ትካላት እዚአን ክዋፈሩ ከለዉ ዘጥርይዎ ተመክሮ ኣሎ ዘጥርይዎ ክእለት ኣሎ ዝመልክዎ ቴክኖሎጂ ሞያ ኣሎ እዚ እናማዕበለ ክኸይድ ከሎ ድማ እቲ ዕቤት ናብ ዝለዓለ ደረጃ ናይ ዋኒን ክሰጋገሩ ዕድል ይኸፍት ብዘይካ እዚ ናይ ስራሕ ባህሊ ድማ ብኡ መንፅር እዩ ዝኸይድ ማለት እዩ ናይ መሃዝነት ባህሊ ኣሎ ብፍላይ ካብ መንእሰይ ጀሚርካ ካብ ትሑት ዕድመ ጀሚርካ እቲ ስራሕ ክትሕዞ ከለካ እዚ ንሪኦ ኢና ኣብ መደበር ንኣብነት ተወሲድናስ ኣብ መደበር ዘሎ ኩሉ ቆልዓ ከይተረፈ እዩ ሓርኮትኮት ክብል ዝውዕል እዚ እንታይ ዘጥርህ ሕጂ እቲ መሃዝነት ካብ ንእሽተይ ከለካ እዩ ዝመፅእ እቲ ናይ ስራሕ ባህሊ ንእሽተይ ከለካ እዩ ዝፍጠር ማለት እዩ ስለዚ እንዳዓበኻ ትከይድ ከለካ ድማ ሞያ ናይ ምምላኽን ሃብቲ ናይ ምጥራይ ርእሰማል ናይ ምጥራይ ርእሰማል ናይ ምክዕባት ባህሊ እዚ ምስኡ ተኣሳሲሩ ይኸይድ ማለት እዩ ናብ ምዛም ገጻይና ክብራት ተዓዘብትና ኣብዚኣ ናይ መወዳእታ ዕድል ክበካ ሓበን ምዝልዒናዮ ፀናሕና ርእሲ ዝተሓሓዝ ማሕበር ብቐጻሊ ዝወስዶ ዝኾነ ተበግሶታት ይኹን ስጉምትታት እንተሃልዩ ክትሕብረና ኣብ ዓበይቲ ወራያት ማሕበር ቁጠባዊ ዓቕሚ መንእሰያት ንሕያል እዩ ስለዚ ኣብዚ መሰረታዊ ዕላማ ዝኣትዉ ዝተፈላለዩ ንጥፈታት ክግበሩ ፀኒሖም እዮም ሓደ ካብኦም ሞያዊ ስልጠናታት ማለት እዩ ስለዚ መንእሰያት ተቆፀርቲ ጥራይ ዘይኮነ ክኾኑ ፈጠርቲ ሽቕለት እውን ክኾኑ ዝተፈላለዩ ሞያዊ ስልጠናታት ክካየዱ ፀኒሖም ኣብ ሕርሻ ምስ ምርባሕ ንህቢ ምርባሕ ደርሁ ካልእን ከምኡ እውን ኣብ ኢደ ስራሓት ሃንድክራፍት ንብሎ ኣብ ማእለማ ኣብዚ ናይ ካይላ ስራሓት ብዙሕ ሞያዊ ስልጠናታት ክወሃቡ ፀኒሖም እዮም ንመንእሰያት ንኣብነት እኳ ካብ 2014 ተወሲድና ከባቢ 17,000 መንእሰያት ብዝተፈላለዩ ሞያታት ሰልጢኖም ገለ መበገሲ ዝኾኑ ልቃሕ ብጥረ ገንዘብን ብንዋትን ተዋሂቦም ኣብቲ ዕዳጋ ከም ዝኣትዉ ወይ ከዓ ኣብቲ ቁጠባ ከም ዝኣትዉ ተገይሩሎ ነቶም በትኻት መንእሰያት ማለት እዩ ብዘይኩ ሰራሕተኛታት መንግስቲ ኣብ ትርፊ ግዜኦም ኣታዊ ክረኽብሉ ዝኽእሉ ዝተፈላለዩ ሞያታት ክወሃቡ ፀኒሖም እዮም ከም ካሜራ ሹቲንግ ኤዲቲንግ ግራፊክስ ገለስተ ምስኡ ዝመሳሰሉ ብዙሓት ሞያታት በቲ ማሕበር ክወሃቡ ፀኒሖም ኣለዎ ማለት እዩ ብዘይካ እዚ መንእሰያት ኣብ ምህዞን ሰንዓን ሓይሎም ንኽቐርቡ ንኣውን ብቐሊሉ ኮመርሻላይዝ ክገብሮ ናብ ንግዲ ክቕይሮ ማሕበር ዝተፈላለየ ባይታ ክፈጥር ፀኒሑ ክሳብ ደረጃ ኣላይነት ናይቲ ንጥፈት ናይ ምስናዕን ምምሃዝን ማለት እዩ
ብዘይክውን ዝተፈላለዩ መድረኻት ምስ ፌስቲቫል ተታሒዙ ምዚ ፌስቲቫል ላዕለዎት ትካላት ትምህርትን ብዓብዪ ሃገራዊ ፌስቲቫል መንእሰያትን ንሱ ተታሒዙ ዝተፈላለዩ መድረኻት ናይ ምህዞን ሰንዓን ክቐርቡ ጸኒሖም እዮም መንእሰያት እውን ካብኡ ሓሊፎም ናብ ንግዲ ንኽቕይርዎ ተሰራሓት ብዙሕ ነጥብታት ክግበር ጸኒሕሎ ማለት ናይ ሎሚ ኣርስና ኣብዚ ክንዛዝም ኢና መንእሰይ ሓበን ንጉስ ኣዚና ኢና ነመስግን ከምኡ እውን ተላዘብቲ ናይ ኮሌጅ ቢዝነስን ማሕበራዊ ስነ ፍልጠት ዓዲ ቀይሕን ከምኡ እውን ዶክተር ኣሚነ ተኽላይ እውን ደጊምና ነመስግን ይቕኒየልና